ካብ ጽባሕ ናጽነት ጀሚሩ መንግስቲ ኤርትራ ማሕበራዊ ፍትሒ ንምንጋስ ዘዕላሙ ሓያሎ ልምዓታዊ መደባት ከተግብር ምጽንሑ ዝፍለጥ እዩ። ዛጊት ብዝተገብረ ጻዕሪ ድማ መነባብሮ ዜጋታት ኣብ ምምሕያሽ ዓብዪ ኣስተዋጽኦ ይገብር ኣሎ። ከም መቐጸልታ ናይዚ ፋሕ ኢሎም ዝጸንሑ ነበርቲ ምምሕዳር ከባቢ ጅሜል ንኡስ ዞባ ድገ ዝተዋደደሎም ትካላት ማሕበራዊ ኣገልግሎታት ንኽጥርነፉ ከም ዘተባብዖም እዮም ዝገልጹ። ብዛዕባ እዚ ወኪል ኤሪና ኣብ ዞባ ጋሽ ባርካ ኢብራሂም መሓመድ ንዘዳለዎ ጸብጻብ ኤልሳ ተስፋ ማርያም። ኣብ ንኡስ ዞባ ድገ ምምሕዳር ከባቢ ጅሜል ዝተዋደደ ትካላት ማሕበራዊ ኣገልግሎት ኣብ ዝተፈላለየ ከባቢታትን ደንበታትን ፋሕ ኢሎም ዝጸንሑ ነበርቲ ናይቲ ከባቢ ንኽጥርነፉ ልዑል ኣስተዋጽኦ ይገብር ከም ዘሎ ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ህንጻብ ወልዱ ሓቢሩ። ኣቶ ህንጻብ ኣብ ሓበሬትኡ፣ ሸሞንተ ዓድታት ዝሓቁፍ ምምሕዳር ከባቢ ጅሜል ኣብ ቀንዲ መስመር ድገ ሳዋ ዝተደኮነት ኣብ ርእሲ ምዃና፣ ውሑስ ቀረብ ማይ፣ ዘመናዊ ህንጻ ቤት ትምህርቲ ምስ መንበሪ መምህራን፣ ከምኡውን ርእሰ ውጥን ዝተገብረሉ ንመንበሪ ዘገልግል ቃጽዕታት ስለ ዝተዋደደላ፣ ነበርቲ ናይተን ዓድታት ክጥርነፉ ጀሚሮም ምህላዎም ብምምልካት፣ ህዝቢ፣ ህዝባዊ ሰራዊትን ሰራሕተኛታት መንግስትን ኣብቲ ናይ ምጥርናፍ መስርሕ ንዘካይድዎ ዘለዉ ልዑል ኣበርክቶ ኣመስጊኑ። ኣመሓዳሪ ምምሕዳር ከባቢ ጅሜል ኣቶ ሓምድ ኣቡበከርን ኣቶ ዓብደልቃድር ኣሕመድን ብወገኖም፣ ጠንቂ ምድንጓይ ምጥርናፍ ዓድታት እቲ ከይተዛዘመ ዝጸንሐ ቀረብ ማይ ምንባሩ ብምምልካት፣ ምስ ምዝዛም እቲ ፕሮጀክት ግን ነበርቲ ናይተን ዓድታት ክጥርነፉ ከም ዝጀመሩ ኣብሪሆም። ኣብቲ ናይ ምጥርናፍ መስርሕ ዝተሳተፉ ነባሪ ምምሕዳር ከባቢ ሓሽኪቶ ኣቶ ሓምድ መሓመድን ነባሪ ምምሕዳር ከባቢ ኣፊምቦል ኣቶ ስደል መሓመድን ድማ፣ ሳላ ኣብ ውሑስ ከባቢ ዝተጠርነፉ ርጉእ ማሕበራዊ ህይወት ክመርሑ ከም ዝበቕዑ ጠቒሶም፣ ነበርቲ ምምሕዳር ከባቢ ጅሜል ተመሳሳሊ ህይወት ንክመርሑ ኣብ ምግዓዞም ብተወፋይነት ይሰርሑ ምህላዎም ሓቢሮም።